ደጊምና ሰላም ክቡራት ተኸታተልቲ፣ ሰዓት 6:30 ኮይኑ ኣሎ። ዜና እንሆ። ኣብ ዞባ ጋሽ ባርካ ምስ ወቕቲ ዘርኢ ንምቅድዳም ኣድማዒ ንጥፈታት ሕርሻ ይሰላሰል ኣሎ። ተምሃሮ 11 ክፍሊ ዞባ ሰሜናዊ ቀይሕ ባሕሪ ኣብ ኣሕዳሪ ኣብያተ ትምህርቲ ደቀምሓረ ትምህርቶም ብጽቡቕ ይከታተሉ ኣለዉ። ኣሜሪካ ኣብ ልዕሊ እታው ንብረት ኤውሮጳዊ ሕብረት ዝገበረቶ ታሪፍ ክትስርዞ ንዝቐረበላ ጻውዒት ነጺጋቶ። ሩስያ ናብ ክሊ ኣየራ ከም ዝቐረባ ንዝገለጸተን ክልተ ነፈርቲ ኣሜሪካ ዓጊታ ከም ዝመለሰት ሓቢራ። ዝርዝሩ። ኣብ ዞባ ጋሽ ባርካ ካብ ሳልሳይ ሰሙን ወርሒ ሓምለ ጀሚሩ ሰፊሕ ዝርግሐ ዘለዎ ብርቱዕ ዝናብ ይወቅዕ ብምህላው፣ ምስ ምድንጓይ ክራማት ዛሕቲሉ ዝጸንሐ ንጥፈታት ሕርሻ ብዝተዋሃደ ኣገባብ ብኣድማዕነት ይካየድ ከም ዘሎ ተሓቢሩ። ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ንኤረና ኣብ ዝሃቦ ሓበሬታ፣ ኣብቲ ዞባ ዝተመደባ 209 ትራክተራት መንግስቲ ዝበዝሐ ኣካል ሕብረተሰብ ክጥቀመለን ምእንቲ ኣብ ኣርባዕተ ነቑጣታት ተኸፋፊለን ብርትዓዊ ዋጋ ስሉጥ ኣገልግሎት ይህባ ከም ዘለዋ፣ ድሮ እውን ኣብ ዝበዝሓ ንኡስ ዞባታት እቲ ናይ ማሕረስ ንጥፈታት ከም እተጻፈፈ ኣብሪሆም። ንህልው ኩነታት ዝናብን ዘራእትን ብዝምልከት ድማ ኣቶ ኣቡበከር፣ ኣብ ገለ ክፋላት ንኡስ ዞባታት ሞልቂ፣ ሻምብቆ፣ ሎጎ ዓንሰባን ዝርግሐ ክፋል ንኡስ ዞባ ላዕላይ ጋሽን ዝናብ ኣብ እዋኑ ብምጅማሩ ዘራእቲ ኣብ ጽቡቕ ኩነታት ከም ዝርከብ፣ ኣብተን ዝተረፋ ንኡስ ዞባታት ግን ክራማት ድሒሩ ብምጅማሩ ዘራእቲ ኣብ ፋልማዩ ከም ዘሎ ድሕሪ ምብራህ፣ ዝናብ ከም ዝቕጽል ትንቢት ስለ ዘሎ ዘራእቲ ብኡ መጠን ከርክብ ከም ዝኽእል ኣተንቢሁ። ኣቶ ኣቡበከር ኣብ መወዳእታ፣ ምስ ምህጣር ክራማት ክኽሰት ዝኽእል ናይ ባልዓትን ኣንበጣን ሓደጋታት ንምክልኻል፣ ሕብረተሰብ ጥንቃቐ ከዘውትርን ምክትታሉ ክሕይልን ብምዝኽኻር፣ ዘይንቡር ኩነታት ኣብ ዝኽሰተሉ፣ ኣብ ከባቢኦም ንዝርከብ ኣብያተ ጽሕፈት ሕርሻ ወይ ምምሕዳር ብኣጋ ክሕብሩ ኣዘኻኺሮም። ሓረስቶትን ኦፕሬተራት ትራክተራትን ኣብ ዝሃብኦ ርእይቶታት፣ ጠሊ ክራማትን ዝኑቕ ምቕርሒ ትራክተራትን ስለ ዝሓገዘ፣ ንጥፈታት ማሕረስ ብኣድማዕነት ይትግበር ከም ዘሎ ገሊጾም። ኣብ ዝተፈላለየ ከባቢታት ሃገርና ብዝወቅዕ ዘሎ ብርቱዕ ዝናብ፣ ወሓይዝ ልዕሊ ዓቐን ብምምልኦም ኣብ ልዕሊ ሕርሻታት፣ ጥሪት፣ ኣባይትን ካልእ ንብረትን ከቢድ ዕንወት ይወርድ ስለ ዘሎ፣ ዜጋታት ጥንቃቐ ከዘውትሩ ክኢላታት ሕርሻ ይመኽሩ። ተምሃሮ 11 ክፍሊ ብሰንኪ ስግኣት ለበዳ ኮሮና ቫይረስን ንምክልኻሉ ዝወጸ ቅጥዕታትን ዝተቋረጸ ትምህርቲ ክምልኡ ብዝወጸ መምርሒ፣ ኣብ ዞባ ሰሜናዊ ቀይሕ ባሕሪ ምስ ዘሎ ናይ ሃሩር ወቕቲ፣ ተምሃሮ እቲ ዞባ ኣብ ኣሕዳሪ ኣብያተ ትምህርቲ ደቀምሓረ ክመሃሩ ብዝተወስደ ስጉምቲ፣ ትምህርቶም ብጽቡቕ ይከታተሉ ከም ዘለዉ ተሓቢሩ። ነዞም ካብ ትሽዓተ ናይ ካልኣይ ደረጃ ኣብያተ ትምህርቲ ገርዓሎ፣ ባጽዕ፣ ሽዕብን ፎሮን ዝመጹ ተምሃሮ፣ ግቡእ ጥዕናዊ ክትትል እናተገብረሎምን መንግስቲ ብዝሽፍኖ ምሉእ ወጻኢታት እናተማህሩን፣ ብምኽንያት ቅጥዕታት ኣብ ገዛ ምጽናሕ ንዝጠፍአ ግዜ ኣብ ምሽፋን ጽቡቕ ገስጋስ የርእዩ ከም ዘለዉ፣ ኣብ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊ ካልኣይ ደረጃ ኣብያተ ትምህርቲ መምህር ስዒድ ሳልሕ ገሊጹ። ተምሃሮ ምምሕዳራት ከባቢ ቃምጨዋን ማህሚመን ድማ ኣብ ኣሕዳሪ ኣብያተ ትምህርቲ ጻብራን ናቕፋን ትምህርቶም ይከታተሉ ከም ዘለዉ መምህር ስዒድ ብተወሳኺ ገሊጹ። ምስቲ ጸኒዑ ዘሎ ቅጥዕታት ተምሃሮ ካብ ቤቶምን ቤት ትምህርቶም ወጻኢ ስለ ዘይንቀሳቐሱ፣ ግዜኦም ብግቡእ ክጥቀምሉን ሓገዝ መማህራኖም ብቐረባ ክረኽቡን ክኢሎም ከም ዘለዉ ድማ ኣብሪሁ። ኣብ ዞባ ሰሜናዊ ቀይሕ ባሕሪ ካብ ቅድመ ትምህርቲ ክሳብ ካልኣይ ደረጃን መደብ ዓርዮትን ዝተዘርግሓ ብድምር 426 ትካላት ትምህርቲ ኣለዋ። ሓረስቶት ዋዲ ላብካ ንኡስ ዞባ ኣፍዓበት ብውሕጅ ዝፈረሰ ዓገማት ንምጽጋን ምስ ወቕቲ ማሕረስ እናተቐዳደሙ ኣብ ዘካይድዎ ዘለዉ ወፍራታት ናይ ማሽነሪ ደገፍ ክግበረሎም ሓቲቶም። ኣብ ዝሓለፈ መዓልታት ብዝወረደ ውሕጅ ንሕርሻታት ጋድም ሓሊብ፣ ጀምሂር፣ ኣባሬራ፣ ዓረባይን ሓናይን ብጠቕላላ ንልዕሊ 120 ሄክታር ዘስቲ ዓገማት ብምፍራሱ፣ ዳግም ንምህናጹ ብኣብዑርን ጉልበት ሰብን ዘካይድዎ ዘለዉ ጻዕሪ ኣድማዕነት ንክህልዎ ናይ ዶዘር ሓገዝ ከም ዘድልዮም ሓቢሮም። ኣመሓዳሪ ምምሕዳር ከባቢ ጋድም ሓሊብ ኣቶ መሓመድ ዓሊ ዓቕቡ ኣብ ዝሃቦ መብርሂ፣ ብፍላይ ኣብ ክልተ ቀንዲ ዓገማት ዝወረደ ዕንወት ኣዝዩ ዓቢ ስለ ዝኾነ፣ መስርሕ ምጽጋኑ ካብ ዓቕሚ ሓረስቶት ንላዕሊ ምዃኑ ገሊጹ። እዚ ድምጺ ሓፋሽ ኤርትራ እዩ። ኣሜሪካ ብጉዳይ ድጎማ ኩባንያ ኤርባስ ኣብ ልዕሊ ዝተወሰነ እታው ንብረት ኤውሮጳዊ ሕብረት ዝገበረቶ ታሪፍ ክትስርዞ ንዝቐረበላ ጻውዒት ነጺጋቶ። ኤውሮጳዊ ሕብረት እቲ 16 ዓመታት ዘቑጸረ ዘይምርድዳእ ብዘተ ንምፍታሕ ይጽዕር ከም ዘሎ፣ እንተኾነ ግና ኣሜሪካ ቅሩብነት ከም ዘይብላ ሰብ መዚ እቲ ሕብረት ይወቕሱ ኣለዉ። ኣሜሪካ ኣብ 2019 ኣብ ልዕሊ እታው ፍርያት መግብን ነቢትን ኤውሮጳዊ ሕብረት ናይ 25 ሚእታዊት ቀረጽ ከም ዝወሰነት ጸብጻባት የረድኡ። ኤውሮጳዊ ሕብረት ንኩባንያ ኤርባስ ዝገብሮ ዘሎ ድጎማ ንሕድገት ሕጋጋት ኣህጉራዊ ውድብ ንግዲ ዝጻረር ምዃኑ እትወቅስ ኣሜሪካ ክቋረጽ ብተደጋጋሚ ክትጽውዕ ምጽንሓ ይግለጽ። ኣሜሪካ ኣቐዲማ ኣብ ልዕሊ ፍርያት ኣሉሚንየምን ሓጺን ሃገራት ኤውሮጳ ወሰኽ ታሪፍ ከም ዝገበረት ዝጠቕሱ ጸብጻባት፣ እተን ሃገራት እውን ኣብ ልዕሊ ፍርያት ኣሜሪካ ተመጣጣኒ ዝበልኦ ስጉምቲ ከም ዝወሰዳ ይሕብሩ። ብሰንኪ እዚ ስጉምትታት እዚ ንግዳዊ ዝምድና ክልቲኦም ወገናት እናሻሕከረ ይመጽእ ከም ዘሎ እዩ ዝግለጽ። ሩስያ ብ12 ነሓሰ ኣብ ከባቢ ጸሊም ባሕሪ ናብ ክሊ ኣየራ ከም ዝቐረባ ንዝገለጸተን ክልተ ነፈርቲ ኣሜሪካ ዓጊታ ከም ዝመለሰት ሓቢራ። ነተን ኣብ ኮለላ ዝተዋፈራ ነፈርቲ ንምኩላም ዝተኻየደ መስርሕ ውሑስ ምንባሩ ሚኒስትሪ ምክልኻል ሩስያ ኣፍሊጡ ኣሎ። ነቲ ጉዳይ ብዝምልከት ብወገን ኣሜሪካ ዝተዋህበ መግለጺ ዛጊት የለን። ሩስያ ኣብ ክሊ ኣየር ጸሊም ባሕሪ ነፈርቲ ኣሜሪካ ኣኳሊማ ክትመልስ ኣብ ውሽጢ ክልተ ሳምንታት ጥራይ ንሳልሳይ ግዜኣ ምዃኑ ጸብጻባት ይጠቕሱ። ዜና ንምዝዛም ኣርእስታቶም። ኣብ ዞባ ጋሽ ባርካ ምስ ወቕቲ ዘርኢ ንምቅድዳም ኣድማዒ ንጥፈታት ሕርሻ ይሰላሰል ኣሎ። ተምሃሮ 11 ክፍሊ ዞባ ሰሜናዊ ቀይሕ ባሕሪ ኣብ ኣሕዳሪ ኣብያተ ትምህርቲ ደቀምሓረ ትምህርቶም ብጽቡቕ ይከታተሉ ኣለዉ። ኣሜሪካ ኣብ ልዕሊ እታው ንብረት ኤውሮጳዊ ሕብረት ዝገበረቶ ታሪፍ ክትስርዞ ንዝቐረበላ ጻውዒት ነጺጋቶ። ሩስያ ኣብ ክሊ ኣየራ ከም ዝቐረባ ንዝገለጸተን ክልተ ነፈርቲ ኣሜሪካ ዓጊታ ከም ዝመለሰት ሓቢራ። ዜና ተፈጺሙ።